ከመይ ኣለኹም ክቡራት ተዓዘብተይ? Welcome back to my channel, ሪሜ ሪኣክት በሃል ማለት እዩ። ናይ ሎማዓንቲ ቪድዮ ከዓ ብሓድሽ ቪድዮ መፂናኩም ኣለና። ንኸይድ ናብታ ቪድዮ። ወልድ መንፈስ ቅዱስ፣ በስመ አብ ወልድ መንፈስ ቅዱስ። የስ፣ ከመይ ኣለኹም ክቡራት ተዓዘብተይ? Welcome back to my channel. I hope ኩልኹም ኣብዚ ዘለኹም ከዓ ሰላም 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 ትኾኑ ወትሩ ይምነየልኩም ማለት እዩ። ናይ ሎማዓንቲ መደብና ከዓ ፍልይ ፍልይ ዝበለ ኣብ ማስ መድያ እንታይ የጋጥም ዘሎ ማለት ኢና ክንርኢ ብሓንሳብ። So yeah፣ ንኺድ ናብታ ቪድዮ። ቅድሚ ምጅማርና ግን ሓድሽ ተኾንኩም ከይድኩም ሳብስክራይብ ን ላይክ ወራይ ነዛ ቪድዮ እዚኣ ማለት እዩ። ቀሪብና ኢና 11,000። So ብሰንክኹም ከዓ ኩሉ ኩሉ ይኸኣለ እዩ። So yeah, thank you, thank you ክብለኩም ደሊ ናይ ልበይ ማለት እዩ። Thank you so much. ኣብዚ ደረጃ ክበፅሕ ኢለ ከማ ኣነ never never ኣይሓስቦን እየ። So yeah, thank you so much ክብለኩም ደሊ። So yeah, ንኺድ ናብታ መደብና። ክሓተካ መልስ፣ ንምንታይ ዘይትጣየስ? ከም ጸጉሪ ጸደስደስ፣ ንጎፋዱስ ምሸት ትመላለስ። ኣይ ዓደስ፣ ሲቪል ምዃን ትጸልኦ ክንዲ ምንታይ? ትመርጽ ወትሩ ተጋዳላይ። እዛ ንሪኣ ዘለና ሰብ ጸደስደስ፣ ንጎፋዱስ ምሸት ትመላለስ። ኣይ ዓደስ፣ ሲቪል ምዃን ትጸልኦ ክንዲ ምንታይ? ሲቪል ምዃን ትጸልኦ ክንዲ ምንታይ? Oh my God, that was good. ትመርጽ ወትሩ ተጋዳላይ። እዛ ንሪኣ ዘለና ሰበይቲ ናይ 1.3 ሚልዮን ዶላር ሎተሪ ምስ ተዓወተት ናብ ጠበቓ ብምኻድ ነቲ ጠበቓ እዚ ገንዘብ እዚ ምስ ሰብኣየይ ክማቐሎ ኣይደለኹን እሞ እንታይ ክገብር ኣለኒ ኣማኽረኒ ትብሎ። እቲ ጠበቓ ድማ እዛ ትኬት ምሳኺ ከላ ናይ ሎተሪ ገንዘብኪ ከይተቐበልኪ ንሰብኣይኪ እንድሕር ፈቲሕክዮ ዳሕራይ እቲ ገንዘብ ኣባኺ ጥራይ ክኸውን እዩ፣ እቲ ሰብኣይኪ እቲ ገንዘብ ኣይምልከቶን እዩ ይብላ። ንሳ ድማ ከምቲ ዝተባህለቶ ናይ 25 ዓመት ምስኣ ዝነበረ ሰብኣያ ትፈትሖ ማለት እዩ። ሰብኣያ ድማ ብዛዕባ እቲ ሎተሪ ንገንዘብ ኢላስ ናይ 25 ዓመት ንዘይትረኸቦ ኣብ ህይወትካ ፈቲሓቶ ኣዩ። ወይ ናይ ሎሚ ሰብሲ። ከም ድላያ ይኹነላ ኢሉ ነቲ ፍትሕ ይቕበሎ። እታ ሰበይቲ ገንዘባ ምስ ተቐበለት ግን እቲ ሰብኣይ ብዛዕባ ሎተሪ ይፈልጥ እሞ ፍርቁ ይግብኣኒ ኢሉ ኣብ ቤት ፍርዲ ይኸሳ። ዳሕራይ እቲ ቤት ፍርዲ ጉዳዩ ምስ ኣጻረየ እቲ ዳኛ ፍርቂ ደይኮነሲ ኩሉ ሙሉእ ንዕኡ ይግብኦ እዩ፣ በቲ ዝገበርክዮ ግብሪ ኣይኮነን ኢሉ ኩሉ እቲ ዕዉት ገንዘብ ናብኡ ከም ዝወሃብ ገይርዎ። ሰበይቲ ድማ ብዘይ ዝኾነ ገንዘብ ጥርሓ ንገዝኣ ከይዳ። ሳዕሲዐ እኮ እብለካ ኣለኹ። ናይ ሰብ መዓኮር ገንዘብ ከእቱ ይውዕል፣ ናይ ሰብ መዓኮር ክሰስዕ ይውዕል። ንስኻ ናብ ሽንቲ ቤት ምኻድ ጥራይ። ተስእ ኣይተዋርደኒ። ኣነስ በቃ እንታይ እየ ክብሎም ነዚኦም ሕጂ? እስኪ እንታይ ኢና ክንብሎም? ሞቲቬሽን እዚ ሕጂ ከምዚ ጌርኪ የእቲኽዮ? ሞቲቬሽን ንኻልኦት ኣዋልድ ከምኡ ክገብሮ? እንታይ መዓት እዩ ወደይ። ናይ ጆኬር ጫማ። What? ናይ ጆኬር ጫማ? What the heck? That was good. ሓቂ ሓይሽ። ልክዕ ናቱ ምፅዎ። You can follow us down to the precinct. What the heck? ሓደ 30 40 ዕድሚኡ ሲበክሎ ተኣሲረ ኢሉ። እንደገና እቲ ፖሊስ ከዓ ኢልዎ ምሻሎ ናይ ብሓቂ ይኮነን እቲ ቤት ማእሰርቲ፣ ምሻሎ ናይ ንሕጂ ጥራሕ እዩ፣ ንጉዕ ትለ እዩ። What the heck? ኣይባልክን መልክዐይ እንዲኺ ዋርከ ሽልማተይ። ናይ ባባ ናይ ዮኒ መርዓ። መዕርፎ ትምኒተይ። Oh, yeah. ኣይባልክን ኣሳሪት ናይ ደመይ ርሒቅኪ ካብ ቅድመይ። I don't know about you guys, but ኣንቱም ሓወይ ሓፍተይ ስምዑኒ በጃኹም። Why we have that forehead? Why is እዚ ወዲ እዚ ምስ ትግርኛኡ ምስ እንግሊሽ ሕውስ ውስውስ ኣቢሉ ካባይ ዝገደደ ኮይኑ ፌመስ ኣብ ቲክቶክ ዝኾነ ዘሎ እሱ እዩ ሕጂ። ኩሉ በቃ ኣምፂዎ ናይ ብሓቂ። African, they have this forehead, bro. Like, what's going on, bro? What's going on? ኣንቱም Come on, man, ገንበርና ትሪእዎ ኣለኹም ዲኹም? ሰሌዳ እኮ እዩ። ራይና ገዝሚናቴነ ከመይ እዩ? ዋዕ! How my son gonna look like? I wanna see. God damn! No, no, guys, ናይ ብሓቂ ገዓት፣ ገዓት። I have to stop eating ገዓት. That's all because of ገዓት። ነይ። እንታይ እዚ? No፣ ገዓት ኣይኮነን፣ man። ገዓት ጀነራል ናትካ እዩ። You wanna say hi to my live? Live. Live. ኣታ ምስ እዚ ጻዕዳ ቁማር ክዛረብ ሓራይ ዶ? እንታይ ይገብር ኣብ ገዛኺ? ዋዕ! ኣብ ገዛ፣ ኣብ ገዛ እየ ዘለኹ። ንሰርሕ ኣለና። ኣብ ገዝኡ እንታይ ትሰርሑ ኣለኹም? ሄይ! ሄይ፣ ተጠንቀቂ። ናይ ሓቂ ምፅዎ ግን ንፍዑ እዩ ብጣዕሚ፣ ብጣዕሚ። ከም ንሱ ኢሉ እዩ መፂኖ። So መደብና እዚኣ ነይራ። I hope ኩሉ ሓፃር እያ፣ ንእሽተይ እያ፣ ግን you know፣ ንእሽተይ ስዒቕና ብሓፂሩ ኣነ ይብል ማለት እዩ። So yeah, I hope ኩልኩም enjoy ገይርኩማ and thank you so much ክብለኩም ደሊ ስጋብ መወዳእታ ዝረኣኹማ ስጋብ ሕጂ and yeah, see you next time. Bye.